ርግጸኛ እየ ኣብ ተምቢኔል ዘሎ ጽሑፍ ወይ ከዓ ናይ በረከት ኣብርሃ ፎቶ ርኢኻ ኢኻ መጺኻ። ስለዚ በረከት ኣብርሃ ኣብ ዝሰርሖም ስራሕቲ መብዛሕትኦም እኳ ጽቡቓት እንተኾኑ፣ ነገር ግን ናባና መጺኦም ዝፈጥሩልና ጸገማትን ጌጋታትን ኣለዎ። ንሱ እንታይ እንድሕር ዳ ኢልካ ንኾይንካ ብደንቢ ገይረ ከብራህርህልካ እየ። ሰላም ሰላም ክቡራትን ክቡራንን፣ ከመይ ጸኒሕኹም? በብዘለኹሞ ሰላምታኹም ብዝሕ ይበለለይ። ብቐጥታ ሕጂ ናብቲ ቪድዮ ክወስደኩም፣ ሓቢርና ንቐጽል። ብመጀመርታ ብኣድንቖት ናይ በረከት ኣብርሃ ክጅምር። በረከት ኣብርሃ ማለት ብጣዕሚ ንትግራዋይ ዝሓስብን ዝሓልን እዩ። ማሕበራዊ ሚድያ ብምጥቃም ንተጋሩ ንኽጠቅም ኣብ ምንቅስቓስ ዝርከብ ሰብ እዩ። ኣድናቖቱ ከይገለጽኩ ክሓልፍ ኣይደልን። ነገር ግን ኣብ ዝጥቀመሎም ማሕበራዊ ሚድያታት በተለይ ብፌስቡክ ልዕሊ 150,000 ፎሎወር ኣለዎ። ብዩቲዩብ እውን ዳርጋ ናብ 40,000 ዝጸጋጋዕ ኣለዎ። ነገር ግን ኣብ ዝህበና ሓበሬታ ዝጠቅም እኳ እንተኾነ ኣባና ምስ በጽሑ ግን ጌጋታት ይፈጥሩልና እዮም። እቶም ጌጋታት እንታይ እዮም እንድሕር ዳ ኢልኩም ንኾይንኩም፣ ንኣብነት ብፌስቡክ ክወስደልኩም። ኣብ 2016 ዓመተ ምህረት በረከት ሓውና ኣብ ፌስቡክ ኣካውንትና ኣብ ፕሮፋይልና ሰብ ኣትዩ ፎቶና ዝኾነ ናትና ኢንፎርሜሽን ክረክብ እንድሕር ደኣ ዘይደሊናዮ ኣብ ፕሮፋይልና ኣቲና ሎክ ንግበሮ ይብለና። ሴቲንግ ፌስቡክ ኣቲና ፕሮፋይል ሎክ ዝብል ነኺእና ሎክ ንግበሮ ይብለና። ጽቡቕ ሓሳብ እዩ፣ ክንገብሮ ኢና። ነገር ግን ኣብ 2017 መጺኡ ድማ ፌስቡክ ኣካውንትና ናብ ፎሎወር ናብ ዝኸፍል ፔጅ ንቐይሮ ይብለና ማለት እዩ። ብድሕሪ እዚ ኣብ ሴቲንግ ኣቲና ክንቅይር ክንምኩር እንዳሃለና ዓሚ ብዝነገረና መሰረት ሎክ ጌርናዮ ስለ ዘለና በፍጽም ናብ ፑብሊክ ወይ ከዓ ናብ ፎሎው ፔጅ ክቕየረልና ይኽእል እዩ። ስለዚ ኣብዚ ጌጋ ኣይተፈጠረን። እዚ ደኣ ኣቕልል ኣቢለ ይንገርኩም እምበር ብዙሓት ሰባት እቲ በረከት ዝለቆ ቪድዮ እንዳረኣዩ ሴቲንግ ሞባይሎም ዘባላሽዉ ውሑዳት ኣይኮኑን። እቲ ዝገደደን ዝበኣሰን ድማ ክልተ ሞባይል ሒዝካ እቲ ሓደ ሞባይል ናይ በረከት ቪድዮ እንዳረኣኻ እቲ ሓደ ሞባይል ድማ ኣብ ሴቲንግ ኣፕሊኬሽን ወይም ደሞ ኣብ ዝተፈላለዩ ነገራት እንዳነኻእኻ ምስትኽኻል ብጣዕሚ ንሓደጋ እዩ ዘቃልዐና። ብዝበለጸ ክንጥንቀቐሉ ዘለና በረከት ኣብ ዝለቆም ቪድዮታት ዘይኮነ እቲ ስሕተት፣ እቲ ጌጋ ንሕና እቲ ቪድዮ ርኢና ክነስተኻኽል ተለና እዩ ማለት እዩ። ስለዚ ኣሕዋተይ ከነስተኻኽል ተለና ጥንቃቐ ክንገብር ክንክእል ኣለና እምበር በረከት ዘለዎ ጌጋታት ክብል ከለኹ ብኸምዚ እዩ። ስለዚ መዕጸዊታ እንድሕር ደኣ ነጊርና ኮይኑ መኽፈቲታ ከይፈለጥና ኣይንዕጸዎ፣ ወይ ከዓ መኽፈቲታ ነጊርና ተኾይኑ መዕጸዊታ ከይፈለጥና ኣይንኽፈታ። ስለ ተኸታተልኩምኒ ብጣዕሚ የመስግን። ሳብስክራይብ ጌርኩም ኣተባብዑና። ሰሰላሙ ንዓኹም ይመችኹም።